ከመይ ቀኒኹም ሓባይብና? ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ከምቲ ልሙድ ፍሉይ ጋሻ፣ ኣብ ጥበብ ተወሊዱ ብጥበብ ዝዓበየ፣ ኣብ ጥበብ ዝነብር፣ ንዝያዳ ባዕሉ ከላልየና እዩ። ጅባ ምስ ጎደለት ገንዘብ ምስ ሰኣንካ፣ ጅባ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮ ትዋራዘየልካ፣ ሓብተይ ዝበልካያ ትዋራዘየልካ። ዝተወለድኩሉ ዕዳጋ ዓርቢ ወይ ድማ ፖስታ ዝበሃል እዩ። እዋ። ግን ድፋዕ ምስ ክራር መዓስ እዮም ተላልዮም? እዋ፣ ግን ኣብቲ ግዜ እቲ ዳጡብ እየ ትሰርሕ ነይረ ኣነ። So፣ እዚ ከመይ ኢኻ ትዝክሮ? እስከ ዘክረኒ፣ ከመይ ኢኻ ሓሊፍካ ድፋዕ ሓወይ? ሓደ መዓልቲ ዕዳጋ ሓሙስ በጊዕ ስክም ከይደ። ሕጂ ሓደ ሰብኣይ፣ ዝወዲ ማጭሆት ክተብፅሐልና ገለ ገለ ኢሎም። ንምንታይ እዮም ኣብዚ መፂኦም መንእሰያት ተስፋ ዝቆርፁ ሓዩ? ክኣቱ ከለኹ ናብቲ እንዳ ስዋ ይኸብደኒ ነይሩ እዩ። ኮፍ ኢለ ክራር ምስ ሓዝኩ ግን ዋላ ሓንቲ ነገር። ሕልሚ ድዩ ሓሳብ ወይስ ርኡይ ጋህዲ? ሕልሚ ድዩ ሓሳብ ወይስ ርኡይ ጋህዲ? ተፈላሊና ሮዳ ኣብ በበይኑ ዓዲ፣ ገዛ ፈሪሱ ምስ ተሰብረ ዓንዲ። ብዙሓት ሙዚቀኛታት ኣፍርየን እየን እተን ገዛታት። እዋ። ብዙሓት ምሁራት ኣፍርየን እየን። ብዙሓት ተዛረብቲ፣ ብዙሓት ጸሓፍቲ ኣፍርየን እየን። ግን እዋ። ካብኡ እንታይ ኢኹም ጌርኩም? ከመይ ኢልኩም ኢኹም ከክልቲኹም ተተሓሒዝኩም ንከተማ ኣቲኹም? ሽዑ እየ ኪቦርድ ክጻወት ጀሚረ። ኣስመራ ብዓብዩ ኢኻ ኤርትራ ኣብ ትሕቴኻ ነይራ። ዳርጋ ኣብ ነፍሲ ወከፍ ገዛ ሲ ዲኣትኽዎ ገዛ የለን ያ። ክብል ይደፍር ማለት እዩ። መጀመርታ ኢኻ ንብረት ናይ ሙዚቃ ገዚእኻ ስኻ። እዎ። እዚታት እስከ ከመይ እዮም? በዓል መን እዮም ምሳኻ ነይሮም? መን ከ ብኣኻ መንገዲ ክራር ተማሂሩ? ንዘክሮም ጀምዓ ስለ ዝኾነ ብኸሎ። ዓንዲት ሲ ብገለ ዕላል ተላዕሊ ነው። ያ። ብቐጻሊ እዩ ዝብላ። ኣንታ ትመላለስ ንበረኻ፣ ገለ ባዕልለኒ እንታይ ርኢኻ? ፍርቁ ጎነይ እንድያ ከይዳትኒ። ለሚን ወይ ከዓ ለሚነይ ዘርእስታ፣ ካሴት ኣዎ። ሰሪሕካ፣ እስከ ኣሰራርሓ ከመይ ነይሩ? እዚ ካብ ድጅምር ክሳብ እዛ ሕጂ ሰዓት ኣብ ጎነይ ዓብይ ኣበርክቶ ዝገበረ ብምኽርን ብሞያን። ሽዑ ስቱድዮ ኣቲኻ ካሴት ምውፃእ ማለት ብርቂ እዩ ነይሩ። ገለ ባዕልኻ። ንስኻ ግን ኤፍሬም ካሕሳይ ወዲ ኳዳ፣ ስለዚ ንስኻ ዓዋተ ናይ ቪድዮ ክሊፕ ኢኻ። ሰው ጽቡቅ ጌርካ። እዎ። ክሳብ ሽዑ ዳይሬክተር ቪድዮ ክሊፕ ኣይነበረን። ኣይነበረን። ድሕር ኣለዉ ኮመንት ይጽሓፉለይ ንዓይ። ረኣያ ኢኻ፣ ከመይ እዩ ዝረኣየካ? እዎ። እሱ እንታይ ሓጊዝካ ነቲ ናይ ስቱድዮ፣ ነቲ ደርፊ፣ ነቲ ገሊ? እዛ ሕቶ ቅድሚ ምምላስካ ግን ንእሽተይ ዕረፍቲ ወሲድና ክንምለስ ኢና። ሓባይብና ናብ ዝኾነ ከይተብሉ ምለሰኩም ኢና።